አብን ወልድ መንፈስ ቅዱስን ፍቅርኻን ንክርስቲያን ህዝብኻ ናብ ምድራውያን ሰማያውን በረኸኻ ባርኮም ኣብ ልዕልና ከዓ ጸጋ መንፈስ ቅዱስካ ስደድ ናይ ቤተ ክርስቲያን መዓፁን ብምሕረትካ ብእምነትካን ርሑዋት ከምኾና ግበር ፍሳም መወዳእታ እስትንፋስና ናይ ስላሴ እምነት ፈፂምና ኦ ኢየሱስ ጎይታና ሕሙማትና ብሓይልኻ ፈውሶም ንዝገሻው ቦታትና ኣሓትናን ከዓ መርሓዮም ብሰላምን ጥዕናን ናብ ምቕማጦም መለሶም ናይታ መሬትን ሰማይ እስትንፋስ ዝናምን ፍርያት ምድርን ከም ጸጋኻ ባርኽ ኣብ ምድርኻ ወርቁ ተሕጓስ ተድራን ኣውርድ ሰላም እውን ኣምፅኣልና ኩሉ ግዜ ሰናይ ምእንቲ ክገብሩ ንናይ ሓያላን ነገሥታት ልቢ ናብ ደሓን ምለሶ ኣብ ቅድስቲ ቤተ ክርስቲያን ኣብ ኩሉ ግዜ ንዝርከቡ ሊቃውንቲ ቤተ ክርስቲያን ክብሪ ሃቦ ኣብኡ ኣምላኽና ንኩሉ ብሰማያቶም ኣብ ቅድሚ ሓያላን ነገሥታት ሰላም ከም ዝረኽቡ ግበሮም ኣብ እውነተኛ ሃይማኖት ብናይ ግመሩ ዘዕረፉ ኣቦታትናን ኣሓትናን ነፍሳት ዕረፍቲኻ ክርስቶስ ኣምላኽና ኣብ ሰማይ ኢየሩሳሌም ዓስቦም ምእንቲ ክረኽቡ ብዕጣን ብመራንን ብወይንን ብሜሎንን ብዘይትን ብመጋረጃን ብናይ ንባብን መጽሓፍትን ብናይ ኣቑሑ ቤተ መቕደስን ዝንቀሳቐሱን ዝሰርሑ ባርክዎም ክርስቶስ ኣምላኽና ምሕረት የድልዮም ምሕረት ደልዮም ምሳና ተኣኪቦም ዘለዉ ኩሎም ረሓርሓሎም ነቶም ኣብ ቅድሚ ዘፍርቕ መንበርካ ምጽዋት ኣምፂኦም ዘለዉ ኩሉ ከዓ ተቐበለሎም ንዝሰይጨነቐ ነፍሲ ኣህድእ ብመውቁፍ ንዝተኣስረ ኣብ ስደት ኣብ ትርኮ ዘለዉ ብመሪር መግዛእቲ ተታሒዞም ዘለዉ ብምሕረትካ ኣድህኖም ኦ መምህር ኢየሱስ ክርስቶስ ንኣኻ ከም እነምልኾሉ ግዜ እንዝምሮም ንዝተዳለዉ ኩሎም ኣብ ሰማይ መንግሥትኻ ተዘከሮም ንኣይ ሓጢአተኛ ኣገልጋሊኻ እውን ተዘከረኒ ኦ ጎይታዬ ህዝብኻ ኣድሕን ርስትኻ ባርኽ ክሳዕ ዘለዓለም ንመቱ ወዋሰን ኣኽብሮም ንዘለዓለም ዓለም ኣሜን ንበል ኣቦና ኣብ ሰማይ ትነብር